أرست زينة حتى طقمات طقمن كفليت مهيان كم زبجسوز تنجرلو سلماو سلف ممهران لو معلت أبي وردا أوفلا كم زتقايد تحبيرو منجس فدرال وعلى بريتوريا بأقبابو بزي متكبارو هزبي معالتاو بخبيدنا هيوت صفحي حلف كم زلو تقاليتو أبي زوبا دبوب وردا رايا عزبو قبل علز تأكب إخلبت حوز تبهال قاتلهم نمنة بهال هزب تقراي زي مت انت كبار كم زخنا تحبيرو زي أقلقلوت فنوة تقراي TBS تلفزيونيو سلام تعنا هبلي كبرات تخطاتلتنا كاب TBS ورقاوين لومي حدار عسرتك لتشن عسر شمونتن عامة مرت زبلنا يوم زيناتات انه جميرنا لنا كم تلمود نكتكتاتلنا بخبرين دعدمكم مس زيناتات ساعات حابيركم زتصنح دما ناتنا الفلكه فلما ملختي أقلقلوت فنوة تقراي نباخم كنبل دحري تتصابو ططوناي مبال سممع بريتوريا اب تግራይ ዝረአ ዘሎ ፖለቲካውን ጸጥታውን ምዕባለ እቲ ስምምዕ ማዕረ ዝሃቦ አንጻራው ሰላም ኣብ መሪሕነት ብዝተፈጠረ ቅልውላው ፍልፍል ሻቅሎትን ቀጻሊ ስጋትን ህዝብና ካብ ዝኸውን ውዕል ሕልር ይልሎ TBS TV እዚ ኣብ መሪሕነት ሕወሓት ዝተፈጠረ ክፍጠር ዘይነበሮ ፖለቲካዊ ኣፈላላይ ዋጋ ከም ዘኸፍል ካብ ሰናይ ጉሓቱ እናገለጸን ብዝተፈላለዩ ፈተውቲ ዓዶም ክግለጽ እናገበረን ምምጽኡ ዝፍለጥ ኮይኑ ጫፋ ዝሓዙ ተጻቦ እቶም መራሕቲ ግን ፈለማ ንባዕሎምን ንውድቦምን ቀጽሉ ድማ ነታ ብሄርን ትከላታን ሓስዩን ይሓስነሎ ሓደ ትግራዋይ ምብዳልን ሓንቲ ንጽል ዓቕሚ ትግራይ ምጉዳልን ብሄር ከም ምብዳል ክሕሰበለዎ ካብ ዝብል መበገሲ ትግራዋይ ንዘይ ምብኻንን ትግራዋይነት ንዘይ ምሽረራፍን ብዙሕ ትግራዋይ ሓደ ኾኑ ክብል ተደሚጹ እዩ እንተኾነ እቲ ዝተፈጠረ ምክፍፋል ናብ ዝተፈላለዩ ስትራቴጂክ ትካላት እታ ብሄር ልሒኹ ክሳብ ስድራ ቤት ኣብ ዝጸሉ ሓደጋ ምብትታን ምእታው ንዕዘበለና እዚ ነቲ ኣብ ውሽጢ ተደጊሉ ዘሎ መረረት ሓዘን ጓሂ ሕቶ ልምዓትን ጠለብ ሓድሽ መድረኽን ብዘይ ትቋጻጸሩ መንገዲ ክባርዑ ካብ ምግባሩ ብተወሳኺ ንህዝቢ ትግራይ ታሪኻዊ በደል ኮይኑ ይሐልፍ ኣሎ ኣብ ውሽጢ ዝተፈጠረ ምድካም ንትግራይ ብኽፋእ ዝጥምታ ሓይሊ ክበዝሕ ኣብ ልዕሊ ምግባሩ ህዝቢ ትግራይ ብገዛእ መራሕቱ ዕድመ ዝግበረሎም ዘሎ ጽምዶታት ሰሜንን ደቡብን ድማ ካልእ ፍልፍል ቅልውላ ምዃኑ ኣይተረፈን ሕዚ መሰረታዊ ኣጀንዳታት ምምላስ ተመዛበልቲ ኾነ ካልእ ብሄራዊ ዛዕባ ከም ዛዕባ ክለዓለ ይረአይን ዘሎ መንእሰይ ትግራይ ልዕሊ ቁፅሪ ብዝኾነ መጠን ናብ ስደት የምርሕ ኣሎ ዝኸኣለ ካብ ትግራይ ይወፅእ ኣሎ ቀሊል ዘይበሃል ቁፅሪ ትግራዋይ ድማ ኣመራጺ ናብ ዘይብሉ ሓራን ዘይሓራን መሬታት ይኸይድ ኣሎ ልዕሊ ኩሉ ድማ ኣብ ዓዱ ሰሪሑ ክልወጥ ዝደሊ ዝነበረ ህዝቢ ኣብ ዓዱ ተስፋ ክቆርጽ ዝገብር ኩነታት ተፈጢሩ ኣሎ እቲ ናይ መወዳእታ ድፋዕ ብሄር ዝኾነ ሰራዊት ከምቲ ኣብ ዝቕንያ ዝረአ ዘሎ ናብ ኣደባባይ ሙጻእ ዝጀመረሉ ኩነታት ምርኣይ ዓዲ ክህልዎ ንዝደሊ ኩሉ ዘሕንኽ ኮይኑ ኣሎ ናይ ዝኹሉ ሽግርን ብሄር ሒዙ ዝጠፍእ ሓደገኛ ኩነታትን እንኮ መፍትሒ ህዝቢ ዝብሎ ብኽፉት ልቢ ምስማዕን ምስ ደቂ ብሄርካ ምስ ምማዕን እዩ ንብል እዚ ገና ዘይተሓሰበ እንተተሓሲቡ እውን ዘይተጀመረ ቅዋም መራሕቲ እንተገደደሎ ምክሕሰብ ሕዚ ክጅምር ኣለዎ ዝብል እምነት ኣለና ጸለመታት ተነጽሎታት ምድፍፋኣት ስሙጻት ሓሶትን ጸርፍታትን ይኣከል ፈታዊኻ ጸላኢኻ ናይ ምግባር ዝግበር ትጉህ ምንቅስቓስ ደው ይበል በብዕለት ጸላኢ ንምፍራይ ዝግበር ምልሕሓጽ ይኾኖ ብሄራዊ ኣጀንዳ ዝኸልፉ ዕሎታት ጓል መንገዲ ጠጠው ይበል ኩሉ ንድሕሪት ገዲፍካ ናብ ዘተን ምርድዳእን ናብ ምስማዕን ምስምማዕን ምምጻእ ግዜ ዘይህብ ጉዳይ እዩ እዚ ብምግባር ትግራይ ካብ ውሽጢ ምፍራስ ኮነ ካብ ደገ ምፍራስ ክድሕን ንወስን መዋጽኦ ህዝቢ ትግራይ ኣብ ትግራይ ብደቂ ትግራይን ካብ ትግራይን እዩ TBS ኤዲቶሪያል حتى طقمات طقمن كفليت مهيان كم زبجسوز تنجرلو سلماو سلفي ممهران لو معلت أبي وردا أوفلا كم زتقايد تحبيرو دحرو على بريتوريا كابز ترأيو كم من ملاس تمزابلتي محاسق زاتها وحدنت ورار معدن تتكامنتن حكمنا تقادلتي طلبات سلام ጸጥታን ፍትሕን ፍርድን ወዘተ ዝመሳሰሉ ዓበይቲ አጀንዳታት حتوم هيا عسرت شدش أوارح بممهران إن تلعلو كابز متسو محبرا وحتوتات حاديو كسبب بيت فرد زبطحم بيت بزحات زون كحكح إزو قداي ممهران أبي كبير محبرا وقلولاو أوديقو حزون أبي وردا أفلاز ركبو ممهران نبي الدواباي كوتس ومقبارو يرقلو ممهرنت كباريو ممهر عند عدي مسحال زيقايو حتو ممهر مملاس نخال عدي متسقانيو اتز نبرا سلماو سلفي تخطاتيلنا نملس محار ممران ورد عفلا محار ممران ورد عفلا لا يمكن بزي ولعنا يوسف مهيا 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 بزي ولعنا يوسف مهيا
أب وردا أفلا ممهران زلعلو حتو جبون بترجع مستحاتة حتو كملس بزي مخالوز تخايدن سلفيو كبل محبر ممهران تجراي قليتو أدوم برأت محبر ممهر نجست جرد نتكلنا أبزها بالتوقال ممهران حزون أب كبير محبر قطبا وقلولا ولو كتب الجليت عام أبو منبر محبر ممهران وردا أفلا ممهر إليا سببه تبت وردا تخايدوز تبهال سلف ممهران أدهبو كاب تكلنا نزق أربلو حتو من لا شيء بلهم تختاتيلنا الملس صبوق شمي ممهر إليا سببه ناي وردا أفلا ممهران محبر أبو منبر تحتو حادن يو نسون تايو بفيدرال منغستي فقدرنا وسخ محيا ناي مسكرمن ناي تقمتن اي تخفلنا نمو يكفلنا تبليا ناي دمو ستوي وخذتا تاشمو تحتو ناي محيا هيا لذي محيا كافتم كالو تورداتات نحن اي تخفلنا نحن زلنا له خزي كورم له هو ذاتا له لا ماتا قطر لا ماتا هنا له كدمناون ما يچاو ገደሎ ዘም ኩሎም ተከፊልዎ መሎ ስለዚህ አናውን ዘይخفለና ንምንታዩ ስለዚህ ድምጽና ስምዖና ምስተዘሎ ናይ ናብራ ምኽባር ምስተዘሎ ከዚ ናይ ወሰኽ ማሪ ናናውን ጉዳ አለናሞ ስለዚህ በሰዓቱ ተስተፈቀደና ዘይወሃበና ዝብል ነገር ና ታውዕሎ ዚያ ታሕቶ ዚያ እነዚህ ለከም አተቱ ሰላማዊ ብዙሆነ መንገድ ዘያህቶ ማቅሪቦም ያው ታራይ ንጽባህ ቀጽሮም ንጽባህ ተፈጽሮም በዚያ ተፈላልዩ እዚ ሕቶ እዚ ማን ከመልሰለው ወትል هو خذت ያለው መስለካ خذي قدم ክብል ንሕናውን ከም ማህበር ናይ ኮረንን ካልኦትን ክኽፈሉ እዮም ዝብል ወረምስ ሰማዕና أنا مستناي بيت حسب تمرت حلافي كويننا ناب وانا محداري عتيناينا وانا محداري عتينا سلازي زيهم كفولو مالو تزخف سلسلو برقس كان كل عيتدفن كن كاوشتاوي يزخف سلسلو
ምክንያቱም ካብ ውሽጣዊ ባዕሉ ወረዳ ናይ መምህራን ፀገም ተረዲዩ ንኸፈላለና ዝብል ነገር ምስ ሰማዕና ስለዚህ እዚኣ ከመይ ትርእይዎ ጎረቤትና እናኸፈሉ ናትና ተዘይተኸፊሎም ጋሓራይ ፀገም ክፈጥሩ ኣፍቶም ናይ መምህራን ስነልቦና ይኹን ሞራል እውን ጽቡቕ ስለ ዘይኸውን ንስኻትም እንታይ ምድላው ትገብሩ ኣለኹም ክትፈትሕዎ ክትኽእሉ ዲኹም ዝብል ሕቶ ኣቕሪብናሉ ጋሓራይ ያው ንፋይናንስ እውን ፀዊዑ ኮፊልና ዘቲና ንሕና ምንም ዓይነት ገንዘብ ኣብ ካዝናና የለን ንሕና ከዚ ክንከፍል ንኽእል ጥራሕ ካብ ክልል ተተደፊኡና ብዘይውዕል ሕደር ግን ናብ ኣካውንቶም ኣታዊ ክንገብር ኢና ዝብል ምላሽ ተዋሂቡልና ብድሕሪኡ ንሕና እውን ከም መምህራን ማሕበር ትቤት ጽሕፈቱ እንታይ ኢና ገይርና ግድን ንኽእላ ማለት እዩ ብናይ ዓቕምና ንኽእላት መሃዮም ዝገልጽ ደብዳቤ ሰሪሕና ንሕድሕድ መምህራን ኣብ ኢዶም ክበጽሕ ገይርና እንደገና ድማ ንፋይናንስ እውን ሂብና ኣው ንክልል እውን ትቤት ጽሕፈት ከምዚ ፀገም ኣሎ ኦፍላይ ተኸፈልና ይብለሎ ቤት ትምህርቲ ክናጽውን ይብለሎ ዜጋ እውን ከይጉዳእ ሰዓት ክኸፈል ኣሎ ዝብል ንሱ እውን ኣማሓውሩ ኣነ እውን ኣማሓውረ እናመልከትና ሓላፊ ኣማሓዳሪ እውን ንዝምልከቶና ተዘራረበ ክፍታሕ ኢና እዚኣ እናገበርና ኢና መፂና ንሶም እውን ያው ቁርጽ ዝበለ ነገር ሃቡና እዩ ቁርጽ ዝበለ ነገር ድማ ብላዕሊ ብመንግስቲ እዩ እምበር ንሕና ኣይኮነን ምሳላስ ተዓቕምና ንሕና እዚኣ እያ ድምፂ ምዃን እያ እምበር ካብኡ ሓሊፉ ኣገዲድና ነኽፍሎ ነገር ኣይህልውን ግን ካብቲ ክልል ባዕሉ ግን ሓደ እንታይ ክኸውን ነይርዎ መስለካ ወጥ ዝኾነ ኣከፋፍላ ክህልው ነይርዎ ካብ ወጥ ማለት እንታይ ማለት እያ ክትድፋእ ከላ ኩሉ ወረዳታት ክኽፈሎ ከዘሎ ግን ከምዚ ዝበለ ሓላፍ ዘላፍ ኣሰራርሓ ከዚ ንከምዚ ዓይነት ናብ ስምዒት ንመምህር የእትወሎ ማለት እዩ እና ወይ ወረዳታት ኩለን ክዓፅው ኣለውን ምክንያቱም ሱቅ ክብል ኣለውን ካብ ክልል ክድፋእ ከሉ ክኽፈል ኣለዎ ወይ ድማ እቲ ክልል ፈጣን ዝኾነ ምላሽ ክህብ ነይርዎ ዝብል በቃ ከዚ እውን እንታይ ክብል መስለካ ከዚ ካብተን ዘለዎ 14 ወረዳታት ኣብ ዞባ ደቡብ 10 ተኸፊለን ስለዋ ነቕሰገ ኦፍላን ራያ ጨርጨርን እየን ተሪፈን ዘለዋ ስለዚህ እዚ እዩ ነቲ መምህር እውን ናብ ስምዒት እትይዎ ዘሎ ካልኦት ተኸፊልዎም እናሃለዎ ንሕና ንምንታይ ዝብል ነገር ኣሎ ዘይሩ ቤት ትምህርቲ ተዓፅዩ ዜጋ እውን ከይጉዳእ እቲ መምህር እውን ብስነ ልቦናን ብሞራልን ከይጉዳእ ብሰዓቱ ክረኽቦ ዝግባእ ነገር ክረክብ ከዚ እውን መንግስቲ ትግራይ ጠመተ ሂቡ ኣብ ዝሓፀረ ግዜ ነዚ መምህር እዚ ክኸፍሎን ምላሽ ክህቦን እየዝላው መንግስቲ ፌደራል ውዕሊ ፕሪቶሪያ በአግባቡ ብዘይ ምትግባሩ ህዝቢ መዓልታዊ ብከቢድ ናይ ህይወት ፀፍሒ ይሓልፍ ከም ዘሎ ተገሊጹ እዚ ገለጸ አባል ላዕለዋይ መሪሕነት ውድብ ሳልሳይ ወያነ ትግራይ ብርሃነ አጽብሃ ምስትካልና ብዝነበረው ጻንሒት እንትኸውን ህዝቢ ትግራይ በዝንበትን ጅሆ ፖለቲካ ተታሒዙ ስምምዕ ፕሪቶሪያ ክባኽን ምኽንያት ከም ዝኾነ ሓቢሩ ብተወሳኺ እቲ ፖለቲከኛ ኣብ ትግራይ ተፈጢሩ ብዘሎ ቅልውላዊ መሪሕነት ካብ ጽንታ ዝወፀ መንእሰይ ኣደዳ ዘይሕጋዊ ስደት ይኸውን ኣሎ ኢሉ ዝርዝር ኣለና ህዝቢ ትግራይ ንዘጋጠሞ ናይ ህልውና ሓደጋ ንምምካት ከም ህዝቢ ኣብ ሓደ ሰሚሩ ክቡር ዋጋ ከፊሉ ዓወተ መዝጊቡ ናብ ሰላማውን ፖለቲካውን ናይ ቃልሲ መድረኽ ምስግጋሩ ሓደን ክልተና ይብሉን ብሳላ ቅልጽምን ደምን ህዝቢ ትግራይ ድማ ድምፂ ጥይት ደው ዘበለ ውዕሊ ሰላም ፕሪቶሪያ ኣብ 2015 ዓመተ ምህረት ክፍረም ዋላ እንተተኻኣለ ብስንፍና መራሕቲ ትግራይን ብኽፋእ ጸላእቲ ግን እቲ ውዕሊ ከይተተግበረ ኣስታት 3 ዓመት ነጉዶም ኣለዉ ተመዛባለይ ወገንና ኣብ ኬንዳ 5 ክራማት ተሕሊፉ መዓልታዊ ጠፍእ ኣሎ ውዕሊ ፕሪቶሪያ ብሕግን ብስርዓትን ከይትግበር በዝንበትን ዘለዎ ሓይልታት ንዕኦም ብዝጥዕሞም ብምምዝማዝ ዋና ክስእን ይግበረሉ ዝብል ጋሻ ትቢኤስ ነበረ ላዕለዋይ መሪሕነት ውድብ ሳልሳይ ወያነ ብርሃነ አጽብሃ እዩ በትግራይ ለለው ሆነታት ቶም ዝናኣሱ እዮም ካባናት ጽይት ዝግበረሉ ፍትውዕል ዝፈረምና ለውን ብልተወሰነ መንገዲ ኸይዱ ኢለላምን ለምሳሌ ዲዲአር ታይሉን ሕወሓት ወን ሓደ ልተጋገየሉ ስሑት ለሆነ ካልኩሌሽን ዝሰርሐሉ ካፍቶም ናይ ኢትዮጵያ ሰራዊት ወጻለለው ሓይልታት ምዝወጹ ዲዲአር ይቅጽል ጎና ጎን ይልል ክንተም ሓይልታት ከይወጹ ንዝሓለፉ 3 ዓመታት ውዕል ካብ ዝፍረም ዲዲአር ግን ብልተወሰነ መልክዑ ተሰራዊትና ክብተን ተገይር ይብል ተበተነ ለኸይዲ ኢኮኖሚያዊ ሕወቱ ስነልቦናዊ ሕወቱ ሙሉእ ከይተገበረ ትመንሰይ ተስፋ ቆርጽ ብለምስል መልክዑ ዲዲአር ክፍጸም ተገይር እዩ መንግስቲ ኢትዮጵያ ግን ነቱ ዝተዋሃው ግዴታ
توم حيلتات شعبية يكونوا خالت وررت حيلتات بتلاقي معراو تجري للو حيلتات كيوص تفنقلت كيملسه جزءاتها وحدنا تجري كيملسه خالي ناي خوينات داس أو تجري نمتكال زخدلو خيدي بتعمي حدقني أي سلزي توعل بروتريا بعد تقلالي حوحتون بتعمي حدقني عنا لهز تجري مليسو كبير واقع خف الخل مسناي حدا ودو سيرتيفيكيت متحاز توعلي حدا سيرتيفيكيت ناي مركاو ناي تودو ناي تفتو داو للو سوات ولا مسل تخنا اتو بحقن بمسرح ناي تعدي ناي مرجع بوردن حقاو مسرحاتن كودا لخل ناي حدا ودو هلونا جن مسلونا هز تجري متحاز نزي فيدرال منجست قاع نزو طفات زي حوحاتن هز تجرين حدا يوم يلخا هز تجرين نمقع لخدلو خيدي افت بارلمان بترغاغام تناغيريو زي بتام حدا غنيا زخونه كيادو نخد فيدرال منجست سلازي توعلنا انا يربحي بتلو كام ممزماز كام متقام وصاي نتهزو جن بمساراتاونت حتتاتو ليملسو تمزاولتي نحمشته كبرتي عامتات تزنورو وزلو هيوتات يفلطيو باراوي توزولعلو عالم مسلطنلو 10 حدك في الزمن او دق سبات كبصح لي يخل عبيتي بدلات يوصحملو تنورت حيلتات معراو تግራይ ዘለ ህዝብና او استرف ህዝቡን በብ ማዓልቱ በብ ሰዓቱ ዋጋ ይخفللو ዘለ ስለዚ ትውዕሊ ባዕልዋና ሲኢኑ እዚ ልባህል ትርጉም ከይሃሎ ናው ኻሊ ናይ ደመና ኮይናት መዋጠጥ ይኮይኑ ይቀጽለሎ حز زلو جزاو ممحدار تجري كتكفافلن زنبرة هواهو سلام تقليلون كزرجن جيرو زبل كس زلو وقت بوليتيكيا نتجري كابزلات تسجم زوج عامي ولن كبلون حبيرو جزاو ممحدار كاول مسرت خمت للكيانا وحجزة شو عتور حجير الله I think تلي تجاجي حمش تور راح يزعله علم كعمالتي بتو من قصتي تبي أزوج أو دمبي نحد عام سلازي لعل فرقي هوتو منم كي سرحة مالت عدم زود كم تكال خوين الله سو بوانانت توم جزام محدار كجورم كاستوها وحلفنا ولا خفتو قدمي لزنهار جزام محدار جزاء تجري مملاس تمزالت مملاس نايفتح تحتات النتن بوانانت مالتي كاو بسلاماوي من قدي مرجع أخو جبر الخل تطح بايتها مفتاري منيرم سيما تجري زحسو يخوني بتو هزل اللجزاء محرار تجريون زخون عانت من قصاص أي تجاري بتلي مملاس تمزالتي مالته فتو جزاء محرار تو دحراي بوعلي فيدرال منجستين جنرال تادس ورد اللي فرم ولا حدا سندون تجزاء تجري منم فينش بلايه بيو تمازال تخملس هم زلهم للمر جزاء تجري كخملس ديلول قلت أولي هنا اللي بتعمي حدا جنيا لخانو نتوتات الحز سند ولا حزة متمتو نأتم متجار أيخوني أو تجري للون زنارة نجارون مالت تو حسابك بسلامة مقلات أو سيلفي ولا هزوس سيلفي بسلفوت يحساب القلت النار عميدة هذا النار زحشة زبال هذا أنا ملونة أنا تميدة ونيلا على إلى أمني جن زحشة زنارفتو نعمل جمرة زنارة جزام محرار تقرأ تم زحشي بحال النجارات زنور نجارات لا أتم مدخل من موقع كأوز أي تجزام محرار تقرأ زي سريحي لخا توريلو جزام محرار تقرأ خوني خالي حلفو كاولو تقوم مجلس تاتوساي تبيهرم كاو نايت جراي كور لبهال مسارات حتى تام مملس منم عينت لي سرحه جنا ام مفتار لهالي زتج انا قف جزاء محدار تجراي خوينو يقصلل وسيخت بوليتيكيا تفطير زبحال زلو صمدو كاب تلاقى خاينت وصاي نتجراي زي اتبحال ربحه كم زيبلو ابريو تجراي كربح الخونتات على نعم نازي مرأياتات لمثالي كافتم ببركو تكلتيو التجمرة لبحال سراويت أتراخم زوات تمزاولت كم سمولوسو ينقاري بتعم بالدناقرنا حدا جنيا بلخونا من قدو نقارجن فاتي وتي لها دا تولد مدهن لبحال أو زعرا جزء وترى شعبية أو مريت تجراي زالام بس عملوا توقعاتيرو يزللو مالت بتناتهم أتحساسوا نتو نزخنا حيلي ولا بجيجاس اللي حيت بتلا آخينت نايوت الدراوي بالانس يمتي
ብጣዕሚ ለትግራይ ከውቅዕ ለኽእል ፕሮፓጋንዳ ካብ ምስራሕ ወፃኢ ወይ እሱ ከም ዓይነት ምልከታ ካብ ምምፃእ ወፃኢ ንህዝቢ ትግራይ ዝረሕሉ ዋላ ሓንቲ መንገዲ የለይ ብዋናነት ከዓለ ንጽምዶ ኣብ ላኣኽን ተላኣኽን መሰረት ዝገበረ እምበር ኣብ ረብሓን ማዕርነትን ዝተመስረተ እውን ይኾነ ኣብ መወዳእታ ብርሃነ ኣብ ትግራይ ተፈጢሩ ብዘሎ ቅልውላው መሪሕነት ካብ ጽንታ ዝወፀ መንእሰይ ኣደዳዚ ሕጋዊ ስደት ይኸውን ምህላው ተዛሪቡ መንእሰይ ትግራይ ብልተፈላለየ መንገድታት ብዙሕ ዋጋ እንዲ ዝኸፍል ዘሎ ናዚ መርአይ ኣብቲ ጽንተታ ኮይናት ከቢድ ዋጋ ዝኸፈለት መንእሰይ ትግራይ ብድሕሪቱ አንጻራዊ ሰላም ምስ ኮነ እውን ከምቲ ንሪኦ ዘለና ትግራይ ተስፋ ከይህልዋ ዝገበሩ ፖለቲካዊ ውዳበታት ስለ ዘለውና ኣብ ትግራይ ተስፋ ክሕድር ኣይከኣለ እቲ ዝኸፈሎ ከቢድ ዋጋ ከቢድ መስዋእቲ ናብ ጣዕሳ እትይዎ ስነልቦና ብኢኮኖሚ ብማሕበራዊ ብትምህርቲ ላብ ትምህርቲ ከኣቲ ህይወት ክምስርት ኣብ ልግበአሉ ግዜ ተዓዲ ተስፋ ለይብላ ናኾነት ትኸደላ ምዃኑ ምስ ተረድአ ላብ እግሩ ዝመርሖ ክኸድ ግድን ኮይኑዎ እዩ ሕዚ ብትሎም ቆነል ተፈጠረ በተለይ ኣብ ዓፋር ወሰን ትግራይ ተፈጢሩ ዝተባሃለ ኢንሲደንት እውን ብዙሕ መንእሰይ ክወፅእ ምኽንያት ኮይኑ ኣሎ ብዙሕ መንእሰይ ተስፋ ቆርፅ ምኽንያት ኮይኑ ኣሎ ብዙሕ ኣብ ትግራይ ለለ መንእሰይ እውን ተስፋ ልከይህልዮ ማለት ኣብ ትግራይ ተስፋ ሃልይዎ ናጋ ክልወጥ ኢሉ ከይህልዮ ኣብ ከበድቲ ዝበሃሉ ናይ ጥፋኣት መንገድታት ማለት ልዋዕሉ ለይጠቕሙ ለህይወት ክቕይሩ ለይኽእሉ ነገራት ከም ቀዳማይ ምርጭኡ ገይሩ ክትርኢ ከለኻ ብጣዕሚ ዝሕዝን እዩ ዝሓሸ ህይወት ኣሎ ኢሉ ይልወፅእ ግን እቲ ህይወት ወላ ለይሓሸ ኮይኑ ካብ ትግራይ ኣብ ዘሎ ኩነታት ኣብ ዝኾነ ይኹን ሞት ኣይምረፅ ኢሉ ድምዳመ እውን ክሕዝ ገይሩ ኣሎ ልሞት መሪፅና ኣብ ዝኾነ ቦታ መሪፅና ክንሞት ኣይንደሊ ኣብ ትግራይ እንድሕር ንመወት ኮይናሲ ንሞተሉ ቦታ ክንመርፅ የብልና ኢሉብል ናይ ተስፋ ምቁራፅ ዝመስሉ ኩነታት ይረኣዮም ስለዚ ብዋናነት ግን መንእሰይ ትግራይ ተስፋ ክህልዎ ህዝቢ ትግራይ ተስፋ ክህልዎ ሰሪሑ ልልወጠሉ ልመሃረሉ ላፍቱ አንጻራዊ ሰላም ልምለሰሉ ኩነታት ክፍጠር ትኮይኑ ብዋናነት ና መጀመርያ ፖለቲካ ትግራይ ክዕድሎ እዩ ትግራይ ብብረት እትፈትሖ ጸገም ከም ዘየለ ተረዲና ብዘይውዓል ሕደር ኩሉ ትግራዋይ በመእካብ ኣብ ጠረጴዛ ዙርያ መፍትሕ ክነምጽ ይግባእ ከበል ኣባል ላዕለዋይ መሪሕነት ውድብ ሳልሳይ ወያነ ብርሃነ ጽባህ ገሊጹ ትግራይ ዓቕማ ኣኪባ ናይ ምድርዳር ተኽእሎ ንክህልዋ ሓቋፋይን ኣሳተፋይን መንግስቲ ክትምስርት ኣለዋ ዝበለ ብርሃነ ከም ተጋሩ እዚ ክንገብር ተዘይክኢልና መገዲ ሰላም ርሑቕ ዝኾነሉ ዕድል ሰፊሕ እዩ ከበል ሓቢሩ መዋጽእ ትግራይ ኣብ ጠረጴዛ ዝግበር ንግግር ጥራሕ ይኾን ንኽእል ዝኾነ ኣካል ክወግሶ ይኽእል እዩ ዝኾነ ሓይሊ ከምጽ ይኽእል እዩ ትግራይ ኮፍ ኢላ መኺራ ናይ ምድርዳር ዓቕማ መንግስትነት ናይ መምላስ ዓቕማ ህዝባ መንእሰያ ተስፋ ክህልዎ ናይ ምግባር ዓቕሚ ክትፈጥር ተኾይና ኣብ ጠረጴዛ ዝግበሩ ንግግራት ንጽባሕ ከይተዋሃሉ ወዓል ሕደር ከይተዋሃሉ ለማዓንቲ ናብ ጠረጴዛ ክትመጽእ ክትክእል ኣለዋ ኣብ ዝኾነ ይኹን ዘሎ ሓይሊ ማለት ብብረት ዝፍታሕ ነገር ከም ዘየለ ካብ ጎራዎት ዓድታት ትምህርቲ ክንወስድ ይግባአና ርሑቕ ተይኸድና ሱዳን ምርኣይ ንኽእል ኢና ሱዳን ዘላቶ ምስቅልቅል እቱ ማለት ብምንታይ ኢና ሱዳን ለተሓዘ ኣለኹ ትሕድሕዲ ኩናት ዳሳት ናይ ምትካል ከይድታት ንኡ ነቲ መንገዲ ጥፍኣት ለምፁ ነገራት በብመዓልቲ ይውስኹ ስለ ዘለዎ ሱዳን እውን ውሽጣዊ ፈላላ እዩ ሕዚ ማለት ብጣዕሚ መሰቃቕ ዝበሃሉ ፍጻመታት ዝፍጸሙ ኣለዉ ህፃውንቲ ኣዴታት ዋጋ ዝኸፍላ ኣለዋ ኩነታት እዩ ዘሎ ስለዚ ካብ ጠረጴዛ ወፃእ ዘለዉ መንገድታት እቲ ሓደ ነቲ ሓደ ብብረት ክስዕረ ይኽእል እዩ ናባዕልና እውን እኹል ኣብነት ኣለና እዩ ፅንተታ ኮይናት ኣርእና እዩ ብዙሕ ሓይሊ ዝበሃል ህዝቢ ትግራይ ክሃልቕ ገይሩ ብዙሕ ኣካል ጉድኣት ብዙሕ ናይ ኢኮኖሚ ውድቀት ስለ ለምፀልና ኣብ ጠረጴዛ ዝግበሩ ነገራት ሉኣቶም ደፊርና እዩ ዝኾነ ይኹን ዋጋ ከፊልና ላብኡ ለምፂ መንገዲ ፖለቲከኛታት ለለው ኩሎም ኣብ ደገና ውሽጥን ዘለዉ ውዳበታት ነዚ ዋጋ ከፊሎም ላብ ጠረጴዛ ለምፅሉ ኩነታት ተለይ ተፈጢሩ እቲ መንገዲ ብረት መፍትሒ ክኸውን ስለ ይኽእል ሕዚ እውን ከም ሳልሳውያን ትግራይ እውን ኣብ ጠረጴዛ ዝግበሩ ነገራት ጥራሕ እዮም ንትግራይ መዋጽእ ክኾኑ ዝኽእሉ ካብ ወፃእ ዘሎ ንትግራይ ብዋናነት ዘዳኽምን መሊኡ ዘጥፍእን መንገዲ እዩ
ኣብ ዞባ ደቡብ ወረዳ ራያ ዓዘቦ ኣብ ልዕሊ ዝተኣከበ እኽሊ በፂሑ ዝተባሃለ ቃጸሎ ንእምነትን ባህልን ህዝቢ ትግራይ ዘይምጥን ተግባር ከም ዝኾነ ተሓቢሩ ኣብዚ ቅንያት ኩምሪ እኽልታት እንትቃጸል ዘርኢ ምስላዊ ሓበሬታ ኣብ ዲጂታል ሚድያ ክዘዋወር ዝተዓዘብና እንትኾን ኣብዚ ተግባር ዝተዋፈሩ ኣካላት ዛጊደ ተፈለጡን ኣብ ወረዳ ራያ ዓዘቦ መተሓባበሪ ዝራእቲ ሆልቲካልቸር ዝኾነ ዞሞ ሃፍቱ ኪሮስ ብፍሉይ ንትካልና ኣብ ዝሃቦ መብርሂ እቲ ኣብ ልዕሊ ዝራእቲ ዝበፅሕ ዘሎ ቃጸሎ ንህዝብን ምምሕዳርን እቲ ዞባ ዘሕዘነ ተግባር ምዃኑ ሓቢሩ ሓረስታይ ትግራይ በታ ዘላቶ ዓቕሚ ዘፍረዮ ማእቶ ተኣኪቡ ናብ ረብሓ ከውዕል ይዳሎ ኣብ ዘለሉ ግዜ ዝግበር ዘሎ ረብሓ ህዝቢ ናይ ምጥፍፋዕ ዕላማ ክኹነን ኣለዎ ዝበለ እቲ መተሓባበሪ እቲ ተግባር ኢሰብኣውን ሰይጣናውን ክብል ገሊጹዎ ኣሎ እቲ ዘጋጠመ ቃጸሎ ኣብ 3 ጣብያታት ኣብ ልዕሊ 3.1 ሄክታር ዕንወት ከም ዘብጽሐ ብስልክ ዝሃበና ሓበሬታ የመላኽት ምስ ዞሞ ዝነበረና ናይ ስልክ ጻንሒት ተኸታቲልና ንመለስ ኦኬ ይቀነለይ ስሙይ ዞሞ ይባል ዞሞ ሃፍቱ ኪሮስ ጽቡቕ ኣብ ጽሕፈት ዘፈርቆ ወረዳ ራያ ዓዘቦ መተሓባበሪ ስራሕ ልምዓት ዝራእትን ሆርቲካልቸር ጽቡቕ እሺ እንታይ የጋጢሙ ዘሎ ኣብ ዝራእቲ ማሕበራዊ ሚድያታት ክቀባበሉ ሪኢና ኔና ኣብ ሰሙን ዚሞ እንታይ የጋጢሙ ዘሎ ብዝብል ንጅምር ያው ተዘጋጠመ አጋጣሚ ኣብ ወረዳና ያው ዝተፈላለዩ ናይ ዘርዒ ይኹን ናይ ቅንጫ ዝራእቲ ናይ ኣዝመራ ዝራእቲ ነይሩ ናይ ጽድያ እውን ማለት እዩ እዚ ኣብ 3 ዝኾን ጣብያ ኣብ ማቻሬ ኣብ ወረባየ ኣብ ገነቴ ዝበላ ናይ ገጠር ጣብያታት ኣብ ዝተኣከበ ዝራእቲ ኹምሪ ናይ ሓዊ ቃጸሎ ኣጋጥሞ ያው እዚ ቃጸሎ እዚ ምሳሌ ያው ማቻሬ ተኸይድና ኣብ ጣብስና ብሰርናይን 2.5 ዝኸውን ሄክታር ናይ ሓደ ሓረስታይ እዩ ኣብ ወረባየ እውን ናይ ፍርቂ ሄክታር ዝኣክል ጣፍ ኣብ ሓደ ሓረስታይ በተመሳሳሊ ኣብ ገነቴ እውን ናይ ፍርቂ ሄክታር ጣፍ ኣብ ሓደ ሓረስታይ ናይ ሓዊ ቃጸሎ ኣጋጥሞ ኣብ ሰሙን ውሽጢ ማለት እዩ ብድምሩ ኣብ 3 ጣብያ ያው ኣብ ጣፍ 3 ሄክታር ኣብ ሰርናይ ናይ ፍርቂ ሄክታር ዝኣክል ናይ 3 ሓረስቶት ሓደጋ ሓዊ ቃጸሎ ኣጋጥሞ ኣሎ ማለት እዩ ምትል ዝነበረና ኩናት ዕንወት ያው ኢኮኖሚና ደቂቁ እዩ ዝራእትና እውን ሓፍን ምባል ዝተፈላለዩ ናይ ሕርሻ ስራሕቲ ዋላ እንተሰርሑ ክንዲ ዝድለን ኣብቲ ንቡር ንምምላስ እውን ከቢድ ግዜ ስለ ዝነበርና ከምዚ ዓይነት ኩነታት ክፍጠር ከለው ዝድርጊት እዚ ካብ ምንታይ ምንጩ ትብል ወይ ደግሞ ዝድርጊት እዚ ኣብ ካሊእ ከባቢታት ኣብ ካሊእ ግራታት ከይድገም እንታይ ክግበር ኣለዎ ትብል ሕብረተሰብ እንታይ ክገብር ይኽእል ኣሎ ዝምልከቶ መንግስቲ ማሕበር እውን እንታይ ክገብር ኣለዎ ትብል ጽቡቕማ ሕዚ እዚ ኣብ 3.5 ብሓፈሻ ኣጋጥሞ ዘሎ ቃጸሎ ያው ሓዊ ስለ ዝኾነ ሙሉ ብሙሉ ጠፊእቲ ኹምሪ ዝተኣከበ ምህርቲ 80% ይጠፊኡ ምናልባት ያው እዚ ፍጻሜ እዚ ካብቲ ናይ ሕብረተሰብ ባህሊ ብሃይማኖት ይኹን ባህሊ ብጣዕሚ መነወሪ ነውሪ ዝኾነ ተግባር እዩ ማለት እዩ ቅድሚ ሕዚ እውን ኢሉ ክንዲ ዝኣክል ገኒኑ ዘይወፀ ስሩ ብፍላይ ኣብቲ ዝሓለፈ ኩነታት ካብቲ ናይ ባህሊ ሕብረተሰብ ዝወፀ ብሃይማኖት እውን ዘይድገፍ ባርባሪክ ዝኾነ ስራሕ እዩ ተፈፂሙ ማለት እዩ ስለዚ ያው እንታይ ክግበር ዘለዎ ንቐጻሊ ስሩ ብዘይ እኽሊ ማለት ሰብ ብዘይ እኽሊ ዋጋ የብሉን ብዘይ እኽሊ ብዘይ እኽሎ ማይ ናይ ቃጻሊ ህይወቱ ምንም ኣብዚ እቶ ዘይባሃል ማለት እዩ ብእኽልስ ዓረሜናዊ ዝኾነ ስራሕ ስለ ዝኾነ ያው ሕብረተሰብ ምስ መንግስቲ ምስ ፀጥታ ኣካል ተዋዲዱ ባዕሉ ከባቢኡ ባዕሉ ክሕሊ ማለት እዩ ባይዘወይ እዚ መንቀሉ ምንም ክሳዕ ሕዚ ዝተጨበጠ ነገር የለይ መን ይፈፂምዎ መን ይልኢኽዎ እንታይ ዓይነት እዩ ብገረድ እዩ ብተንኮል እዩ ክሳዕ ሕዚ ዝተበፅሐ ጽንዓት በርግጥ ጽንዓት ይካየድሎ እዩ ግን ክሳዕ ሕዚ እዚ ዝብል ጭቡጥ ዝኾነ መረዳእታ ክሳዕ ሕዚ ኣይተረኸበ ማለት እዩ ስለዚ ታዩ እዚ ባርባሪክ ወይ ሰይጣናዊ ዝኾነ ስራሕ ከይድገም ሕብረተሰብ ምስ መንግስቲ ምስ ፀጥታ ኣካል ኮይኑ ከባቢኡ ብንቕሓት ክሕልና ከምዛ ዓይነት ዝሳተፉ ኣካላት ድማ ብጭቡጥ ንሕተፈልጥዮም ኮይኖም ናብ ዝምልከቶ ኣካል ሕጊ ቀሪቦም መምሃራይ ዝኾነ ስጉምትና እርምቲ ክውሰደሉ ክኽእል ነዎ ስለዚ ኩሉ ብከባቢኡ ተሓጋግዙ ተደጋግፉ ቀትር ልምስለይቲ ፀጥታ ውሕስ ገይሩ
እቶም ዘለው ዝራእትውን በአግባቡ ናብ ገዛ ዘአትሉ ናብ ጎተራ ዘአትሉ መንገዲ ክፍጠር ከለው ማለት يقنع بتاعي أنا وني قنع لي هم يكبر تعال عقم زي بلوم وجنات بمحجاز حدا كن في روحات جراي من رجعات بمخانو منجستاون زي منجستاون تكالات بحوار كسروح يجبأ تباهلهم إذا تباهله محبر لمعات جراي مثل محبر ترادو أكس ماويان بمتحب بارن أبو رد حوزين تابع حادثة نزلت الجماعة راح تسدرادك أنستيو حاجز أبزبر كتلو أوانيم اتحاجز كاب محبر لمعات جراي أنفر هولاند بزترقبة لعل حدا نتبي 4 مليون برز تعدقة إنساسات قلب إخلانيو توسخ لنا تو حاجز زي دياسبورا تجارو بتريا هولاند لوركو أي محور المعات أولاد أواتهم لسدد ويوم نحن وزل لنا عندنا أقسماويان بروجكت البهنينا اسمه محور المعات تجاري كوينا زو بروجكت زي أو حوزيننا وسامر خونا لويلنا بروجكت قاريتنا زو نجارزي لو زي درجة زي بتحله ونا ورد توهيونا جنينا طعم صبغيو تالحميص آخن حلو العينا ختولدلنا ود وليدا ود توليدا قرات كاو تأفرت لنا كنا بعلتنا خنحرس قالت وليدا قون كأجرنا بعراي قرينا توسخي نابرانا كنا محايش تناقع له أفرينا تن التوهنا يمكن شطري خلنا ولا دن لا شطنا تسجمنا خنوجد إحنا تراي خلنا يسجمات كانتو لتهالل لتوصلنا إحنا عصرت خاحات أتنبهالن بي بزحت سجمات كان بزحت شجرنياتات الله لدحرها زقون تتجنيو للترفات سجمات دك أنستي خمانة كحجزة لو واير ذات زي نحنا ون كاتتصباينة وطينا خافت شجر سجمات وطينا عمرنا غيرنا لخمانة دك أنستيو مرأي خوينا لخنقير تسفاي وسني ولي كاو أنا تايمنا كاو زحجز زي نحنا خافتن سجمات هلنا ولا كوازي أنا هذه عبيد أجا عبيد تسفات خن عبيد عنقالو لتن كمان عزولا دك أنستيو ون مسؤول سليلو لهم زي ختمتها حسارو خالي وان فلي لبلو زي دقف زي تأمريو تاني حانت لحمة حانت أرجي حمشت عسرت درهو أخلي بدمرو حدا خنتال زيتي عسرت ليترو غيرنا حقينا نعدل لنا سلازي زي تأيو لجزي اسكع فريات تفرياسي كي تجنا بدن بغيركن كتحليئن كتفريئن تسفان قبر السنفرين مرأيا هويننا أو معلّا أو علن تغير كن مسرعنا نزال حجوزنا قرش زي عدم بنا زي أسريحنا نينا زي إن هندزي الأكلات دي تاتدمو تغيرنا اللوا ناي أن مناور أن حويت كمس كحويا كغيرا تغير كن مسرع خندمو دحر جزية مسينا ون كسلن رأيكن كسلن كتاتلكن تلوت زي أو حد سدراك بس حندوليو أو حد تجراوي تادو تغيرهن كتغير نسرحنا كم محبر مع التجرايون أب مودعتا زينا TBS TV سرع فنوا كابز الجمرة الأوان فليمو ببورحو فلينا يدخلت أنفتنا نتسرى زينا مدباتن كاريتو أب مفنا ومصنوحو يذكر إذا حزنا يزلنا ورح حدار دماي معبلو بزلو تتاون بوليتيكاون قدايات نعقبا سلامن حلوا بهراو دحنتن زخونو أجنداتات مقراتن بهاجي سلام حزب تግራይ ንደጋውን ውሽጣውን ሓይልታት ምስራጽን ይኸውን መሰረታዊ ሕቶታት ህዝብና ዝምለስሉም ብሄራዊ ህላው ዓድና ዝረጋገጸሉ መገዲ ሕዌትን ዳግማይ ህንጸትን ተተሊሙ ፍጻመ ዝረኽበሉም እቲ ብሕታው መገዲ ዘተን ምርዳእን እዩ ካብ ዝብል መሰረታዊ ቀዋም ብምብጋስ ኩሎም ሓይልታት ንሰላም ኢዶም ከቡ ጻውዒት እናቀረብና TBS ነዚ ገዚፍ ብሄራዊ ዋኒን ብፍሉይ ይጥምተሎም ሰላም ሕርያ ህዝብ ትግራይ እዩ ሕቶታት ትግራይ በሰላማዊ ፖለቲካዊ ቃልሲ ምፍታሕ ይከኣል እዩ እዚ ንረብሓ ህዝብ ዝሕልቕ አጀንዳ ንሎሚ በዚ ስዕብት ሕዝቶና ባኹን ክነብል ቃልሲ ጥራሕ ፖለቲካዊ ይኮነን ቁጠባዊ ክኸውን ይኽእል እዩ ሃይማኖታዊ ክኸውን ይኽእል እዩ ማለት ንመንነትካ መሰረተ እምነትካ ባህላዊ ክኸውን ይኽእል እዩ ስለዚ ትግራዋይ ብኩሉ ዓይነት ቃልሲ እዩ ክመጽእ ዝኽእል ሕዚ ሓደ ግዜ ፖለቲካ عدنا مالت هذا حكيم الحسنة في كينو هيوتي خلف هذا أكيد السرح وين الحسنة في كينو تتكالي عنه هذا سبوليتيكا الحسنة في كينو كم أمالتي سوزي بوليتيكا نمالت قبل روحة مالتي بحصير خالي نجارين هبو في اللايتهم على أفريقيا زي جنب ملختي سكول أوف ديكتاتور سلازو قلت بقعت ثمن أسيك ديزيوم زلليو بحصير سلازي نايمن أسيك ألسيك ولا للو
ናይ መራኸብቲ ሓፋሽ ቃልስውን ክትትርኹም ዘለኩም ናይ ምሁራን ቃልስ ከምኡ እዩ እቲ ንዓኸንን በኹራን ናይቲ ሃገራዊ ረብሓና ዝናሽናል ኢንተረስት ክመፅእ ከሎ ናይ ትግራይ ረብሓታ እዩ ናፈለና ክንከይድ ኣለና ንሕና ካብ መንነትና ንላዕሊ ካብ ቁጠባና ንላዕሊ ካብ ምሕደራና ንላዕሊ ካብ ፀጥታና ንላዕሊ ካሊእ እንታይ ኣሎ ማለት እዩ ናይ እስራኤል እቲ ሰላም ዝደሊ ንኹናት ይዳሎ እዩ ናይ እስራኤል ሰላም بخمي كم زعجب نايسا أمريكا سلام بخمي كم زعجب ناي تشاينا سلام ناي روسيا سلام بخمي كم زعجب نروح لنا أين سلازي نحنا هذا سلامنا كم زبان نقري لنا نحنا سراوي تحبون سراوي كخون كخول الله بقى تاريخ بطاطس فلت كخول الله ربح عزوز ما زلم كخول الله أتسلام بالله أتسلام بالله كل تدقنا نواريغي ولدن ولد نبالغي عد عباس نيرو عد مرعى عد عبيتي عد منسي نيرو عد مرعى عد تستاي نيرو عد طعام أنت تقول نبي هلو تزبنا سلامي بلالو كبراتن كبرانن كتكتاتلوم زصنحكم زيناتات ابز خنبيتنا لنا مس زيناتات ساعات حبيركم صنحكوناتنا الفلق انيرا مس ترفو مدلوات بي اس تلفزيون سناي صانحت كونلكم يمنا سلام